ገዳም ደብረ ጥሉል አቡነ አብራኒዎስ እንዳቦና። አቡነ አብራኒዎስ ማለት አቦና አብ ዞባ ደቡብ ዞባ ድባሯ ከባቢ ደቂ ድግና ዝርከብ ገዳም እዩ። እዚ ገዳም እዚ ብጻድቅ አቡነ አብራኒዎስ ማለት አቦና ኣብ 1700 ዓመተ ምህረት በቆጻጽራ ቤተ ክርስቲያንና ተገደመ። ብኣግራብን ወሓይዝን ዘግየፀ ግሩም ገዳም እዩ። ኣቡነ ኣብራኒዎስ ኣቦና ትውልዲ ዓዶም ኣብ ኢትዮጵያ ምብራቅ ጎጃም ከባቢ ነብስየ ካህናት ኣብ ዝተባሃለ ዓዲ እዩ። ወሃሎ ኣሃዱ ብእሲ ውስተ ሃገረ ጎጃም እምኣድያመ እነብስየ እንተይብልዋ ካህናት ዘስሙ ወልደ ክርስቶስ ወስመ ብእሲቱ ወለተ ትንሣኤ ከም ዝብል እቲ ይገድሎ። ኣብ ጎጃም ዞባ ነፍስየ ካናት ኣብ ትበሃል ዓዲ ኣብ ኢትዮጵያ ወልደ ክርስቶስ ወለተ ትንሣኤን ዝበሃሉ ሰብኣይን ሰበይትን ነበሩ ብምባል መፅሓፍ ግድሎም ይገልፅ። ኣብራኒዎስ ማለት ኣብራ ማለት ኣብርሃ ብርሃን ክኸውን ከሎ ዮስ ማለት ከዓ ፀሓይ ማለት እዩ። ስለዚ ትርጉም ስሞም ብርሃን ፀሓይ፣ ብርሃን ዓለም ማለት እዩ። ኣቡነ ኣብራኒዎስ ካብ ፈሪሃ እግዚኣብሔር ዝነበሮም ብሃይማኖቶም ፅኑዓት ካብ ዝነበሩ ስድራ እዮም ተወሊዶም። ኣቦኦም ወልደ ክርስቶስን ኣዲኦም ከዓ ወለተ ትንሣኤ ይበሃሉ። እዞም ስድራ ገለ ካብቲ ሰናይ ግብርታቶም ከዓ ንዝጠመዩ ምብላዕ፣ ንዝዓርቑ ምኽዳን፣ ንድኻታት ምሕጋዝ ብፍሉይ ይግለፁ ነበሩ። ትውልዶም ኣብ ሃገር ኢትዮጵያ ምብራቅ ጎጃም ወለዲ ኣቡነ ኣብራኒዎስ ዋላ እኳ ብፍቕርን ብሃብትን ዘግየፁን እግዚኣብሔር ከዓ ክልተ ኣዋልድ ባሪኹ ዝሃቦምን እኳ እንተነበረ ምስቲ ኩሉ ሃብቶም እውን ካብኡ ንላዕሊ ክወልዱ ይብህጉ ነበሩ። ውላድ ግና ክረኽቡ ኣይከኣሉ። ስለዚ ከዓ ነተን ክልተ ኣዋልድ ደቆም ሓው ዝኾነን ፍቓድ እግዚኣብሔር ዝፍፅም ውላድ ክህቦም ፈቐዶ ገዳማት ብምኻድ ናብ እግዚኣብሔር ይልምኑ፣ ንነዳያን ከዓ ይምፅቱ ነበሩ። ብዝያዳ ከዓ ኣዲኦም ወለተ ትንሣኤ ናብ ገዳማትን ኣረጋውያንን መነኮሳትን እናኸደት ጸሎቶም እውን ትምሕፀን ነበረት። እቲ ዝለመንካዮ ዘይኸልእ ቅዱስ እግዚኣብሔር ከዓ ንቅዱስ ሚካኤል ሊኢኹ ንእግዚኣብሔር ዘስምር ወዲ ከም እትወልድ ኣበሰራ። ወላዲት ኣቦና ዝኾነት ወለተ ትንሣኤ እውን ከምቲ ዝተበሰረቶ ናቦና ጸነሰት። ይኹን እምበር ተሰሚዑ ዘይፈልጥ ንነጋሪ ዕጹብ ዝኾነ ሓደ ፍሉይ ተኣምራት ክፍጸም ጀመረ። እዚ ከዓ እቲ ልሙድ ወርሓት ጥንሲ እኳ እንተሓለፈ ኣቦና ካብ ማህፀን ኣዲኦም ክወፁ ክውለዱ ፍቓዶም ስለ ዘይነበረ ካብቲ ንቡር ግዜ ኣዝዮም ኣብ ማህፀን ኣዲኦም ከለዉ ደንጎዩ የረሉን ንህዝቢ እውን እምነቱን ስርዓቱን ክቕይር የገድደሉ ዝነበረ ዘመን ነበረ። ነዚ ከተግብር ግዱድ ኣዋጅን ኣወጀ። ብዙሓት በብወገኖም ብፍላይ ከዓ ብካህናትን መነኮሳትን ዝተመርሑ ገባራት ሓረሶትን ወልዲ ዋህድ እትብል ጥንታዊት ሃይማኖት ኣቦታትን ኣይንልውጥን ብምባል ትእዛዙ ስለ ዝነፀግዎ መከራ ኣፅንዓሎም። ምኽሪ ዓበይቲ ምስማዕ ዓብዪ ከዓ ብዙሓት ስለ ሃይማኖቶም ዝተሰደድሉን ሰማይትነት ዝተቐበሉሉን ዘመን እዩ ነይሩ። እዚ ንስጥሮስ ዝዘርኦ ልዮን ዘብቆሎ ብናይ ቅዱስ ዲዮስቆሮስ ናይ ወግዘ ሰይፊ ዝመኸነን ዝባደመን ሃይማኖት ካቶሊክ
ብንጉስስን ዮስክፈሪ ጀሚሩ እኳ እንተ ነበረ ብትምህርትን መስዋእትን አበው እግዚአብሔር ብመቅጻዕቲ ቅድሚ ምምላሱ ብዙሕ ዕንወት እዩ ኣኸቲሉ ነይሩ። ኣብቲ ዋነቲ እዩ እምበኣር ኣብ ዘመን እዚ ዝከሓዲ ንጉስ ኣይውለድን ብምባል እቶም ካብ ማህፀን ኣዲኦም ጀሚሮም ዝተሓረዩ ኣቦና ክሳዕ ስስንዮ ዝመውት ዘመነ ክሕደት ኣየርእየኒ ብምባል ን7 ዓመትን 6 ወርሕን ዝኣክል ኣብ ማህፀን ወላዲቶም ጸንሑ። ኣቦኦም ወልደ ክርስቶስ ግና እዚ ጉዳይ ስለ ዘተሓሳሰቦ ንበዓልቲ ቃል ኪዳኑ ወለተ ትንሳኤ እዚ ነገር እዚ እንታይ እዩ ንገርኒ ይበላ። ንሳ ግና እግዚኣብሔር ዝፈቐዶ ይግበር፣ ኩሉ ዝከኣሎ ንሱ እዩ። ገና ባዕሉ ዝገብሮ ጥበብ ክሳዕ እንርኢ ብእምነት ልብና ነጽንዕ በለቶ። ንሱ እውን እቲ ኣሚንኪዮ ዘለኺ ኣየሕፍርኪ ዋጋኺ እውን ኣየጥፋኣልኪ ድሕር ምባል ንሳ ግና እግዚኣብሔር ዝፈቐዶ ይግበር ኩሉ ዝከኣሎ ንሱ እዩ ገና ባዕሉ ዝገብሮ ጥበብ ክሳዕ ንርኢ ብእምነት ልብና ነጽንዕ በለቶ። ንሱ እውን እቲ ኣሚንኪዮ ዘለኺ ኣየሕፍርኪ ዋጋኺ እውን ኣየጥፋኣልኪ ድሕር ምባል ነቲ ትገብሮ ዝነበረት ምጽዋት ከይተጉድሎ ተላበዋ። እዚ ተኣምር እዚ መዘራረቢ ጎረባብትን ዓድን ምዃኑ ከዓ ኣይተረፈን። ክሳብ መኣስዩ እዚ ህፃን ዘይውለድ ብምባል ከዓ ንኩሉ ኣገሪሙ ነበረ። ፅንስ ድዩ ሕማም ዝብል ዘረባ እውን ኣብ ኩሉ ይስማዕ ነበረ። ዝተገረመት ሓዊ ክትልምን ዝመፀት ጎረቤት እግዝእትየ ኣብይ ወግሩም ወልድ ሃለኡ ዝተከርስኪ እመቤተይ ግሩምን ዓብይን ወዲ ኣብ ከርስኺ ኣሎ ክትብል ተዛረበት። ኣቡነ ኣብራንዮስ ከዓ ኣብ ከርሲ ኣዲኦም ከለዉ ዘረባ እታ ጎረቤት ምስ ሰምዑ ባህ ኣየበሎምን። ኣፍ ኣውፂኦም ከዓ ምንቲ ብቺ ምስልየ ኦ ብእሲቶ መፍቶው ለቺ ትንስኢ እሳተቺ ወትሁሪ ሃበ ግብርቺ። ኣቲ ሰበይቲ ምሳይ እንታይ ኣሎኪ ሓውኺ ለሚንኪ ናብ ስራሕኺ ዘይትኸዲ ብምባል ነታ ሰበይቲ ዘምፃኣ ጌራ ክትከይድ እምበር ነቲ እግዚኣብሔር ዝገብሮ መንክራት ከይትምርምር ገሰፅዋ። እታ ሰበይቲ በቲ ዝኾነ ነገር እናተገረመት ኣብ ከብዲ ኣዲኡ ከሎ ክንዲዚ ይዛርብ፣ እዚስ ኣብኡ ከሎ ኣሪጉ እዩ ብምባል እዚኦምሲ ኣቦና እዮም በለቶ። እዚ ስም ከዓ ካልኣይ መፀውዒ ገዳም ኣቡነ ኣብራንዮስ ኮይኑ የገልግል ኣሎ። ዝበዝሕ ህዝቢ እውን እንዳቦና ብዝብል ስም እዩ ነቲ ገዳም ዝፈልጦ። ብድሕርዚ ማለት እቲ ክሓዲ ንጉስ ድሕሪ ናይ 7 ዓመትን 6 ወርሕን ፅንሰቶም ምስ ሞተ ኣቦና ተወልዱ። ወለዶምን ኣዝማዶምን ከ ኣዝዮም ተሓጎሱ። ድሕሪ 4 መዓልቲ ናብ ቤተ ክርስትያን ቅዱስ ጀወርጅስ ወሲዶም ኣጠመቕዎም። ኣብራንዮስ ዝብል ስም ከዓ ሃብዎም። ምንኩስናን መንፈሳዊ ተጋድሎን ናይ ኣቡነ ኣብራንዮስ ንወለዶም ብትሕትናን ብስነ ስርዓትን እናተኣዘዙ ከዓ ዓበዩ። ኣቦኦም ከዓ መፅሓፍ ክመሃሩሉ ወዲ 7 ዓመት ምስ ኮኑ ናብ መምህር ወሰዶም። ኩሉ ጥበብን ተግሳጽን ንባብ ቅዱሳት መጻሕፍትን ትርጓሜን ከዓ ተምሃሩ። ገና ተምሃራይ እንከለዉ ድማ ነቲ መግቦም ንኻልኦት ተምሃሮ እንሃቡ ብሕቡ ይጾሙ ነበሩ። ወዲ 12 ዓመት ምስ ኮኑ ድማ ንስድራኦም ገዲፎም ቦታ ጽድቂ ዝኾነ ገዳም ጥንታዊ ገዳም መርጦለማርያም ኣብ ጎጃም ዝርከብ ማለት እዩ
ብምኻድ ድማ ብርድእናን ብትግሃትን ኣገልገሉ። ነቲ ትግሃቶም ዝረኣዩ ኣብ እምኔት ደብረ ሳን ዝነበሩ ኣባ ገብረ ኢየሱስ ድማ ኣብ 12 ዓመቶም ኣስቼማ ምንኩስና ኣለስዎ። ካብቲ ዝመንኮስሉ ሰዓት ኣትሒዞም ገጽ ኣዝማዶም ከይረኣዩ ካብ ገዳም ናብ ገዳም እንዳኸዱ ወንጌል ይሰብኩ ነበሩ። ንስጋኦም ከዓ ብጾምን ብጸሎትን ኣድከምዎ። ብፍጹም ትሕትናን ፍቕርን ምስ ዓበይትን ኣረጋውያንን ናእሽቱን ህፃናትን ይነብሩ ነበሩ። ኣባ ገብረ ኢየሱስ ንኩሉ እቲ መንፈሳዊ ግብረ ምስ ረኣየ ዲቁና ክቕበሉ ነገሮም። ንሶም ግና ኣይግባኣንን በሉ። ኩሎም ማሕበር ከዓ ግድን በልዎም። ጸሎት ድማ ገበርሎምን መረቕዎምን። ማዕረገ ዲቁና ከዓ ካብ ጳጳስ ኣባ ሚካኤል ዝበሃሉ ተቐበሉ። ቅድስናኦም ልዑል ስለ ዝነበረ ክቅድሱ ከለው እቲ ሕብስቲ ብከዊነ ህፃን ክሳብ ምርኣይ በፂሖም ነበሩ። ትሩፋቶምን ቅድስናኦምን ርእዮም እቶም ኣበውን ካልኦት መነኮሳትን የኽብርዎምን የፍቅርዎምን ነበሩ። ብትሕትናኦምን ርድናኦምን ኣዝዮም ይሕጎስሎም ነበሩ። እቶም ኣቦውን ንዘለዎም ጸጋ ርእዮም ንስኻ ቤተ ክርስቲያን ጥራይ ኣገልግል፣ ናብ ካልእ ስራሕ ከም ምውፋር ማይ ዕንፀይቲ ኣይትኺድ ከዓ በልዎም። ሽዑ እቶም ኣብኡ ዝነበሩ ኣሕዋት ብቕንኣት ንምንታይ ከማና ማይን ዕንፀይትን ዘየምፅእ ኢሎም ኣዕዘምዘሙ። ንሶም ከዓ ድሓን ኣቦይ ከማታቶም እናተለኣኽኩ ቤተ ክርስቲያን ከገልግል እየ ኢሎም ንኽልቲኡ ተልእኾ ይፍፅሙ ነበሩ። ዕንፀይቲ ተሰኪሞም ክኸዱ ከለዉ እቲ ዕንፀይቲ 6 እመትን ስድርን ዳርጋ 3 ሜትሮ ዝኣክል ልዕሪ ርእሶም ክብ ኢሉ ማዕርማዕሪኦም ይኸይድ ነበረ። ንሶም እውን 2 እመት ካብ መሬት ይለዓሉ ነበሩ። ማይ እውን እንተኾነ ንብዙሕ መዓልታት ሰለል እናበለ ካብ ምድሪ ተላዒሉ ይኸይድ ነበረ፣ ማለት መሬት ከይተንከፈ ይኸይድ ነበረ ማለት እዩ። ንሶም ከዓ እቲ ጾር ፈፂሞም ከይተሰምዖም ብኢዶም እናጣቕዑ ብእግሮም እናስረገፁ ብኣፎም መዝሙር ዳዊት እናዘመሩ ይኸዱ ነበሩ። ብድሕሪኡ እቶም ብማሕበር ሓድነት ዝናበሩ ኣባ ተጠምቀ መድህን ዜና ኣቦና ምስ ሰምዑ ረኸብዎም። ተሓጎስ ድማ ኣብ ገዳም ትፋላ ብፍቕርን ብሰላምን ክነብሩ ከዓ ተራዳድኡ። ድሕሪ ነዊሕ ግዜ ኩሎም እቶም ኣሕዋት ንኣባ ተጠምቀ መድህን እዚ ዘለናዮ ቦታ ጥቕ ዓድታ ስለ ዝኾነ ከምቲ ሕጊ ምንኩስና ካብ ኣዝማድና ርሒቕና ገፅ ኣንስቲ ኣብ ዘይብሉ ቦታ ከይድና ገዳም ንገድም በልዎም። ከምኡ ድማ ገበሩ። ኣቦን ኣቡነ ኣብራንዮስ ከዓ ኣብታ ገዳም ብርድእናን ብመጋቢነትን ብትግሃት የገልግሉ ነበሩ። ንኣብነት ዝስተማይ ዘምፅሉ ቦታ ግን ኣዝዩ ርሑቕን ዓቐብን ስለ ዝነበረ እቶም ካልኦት ኣሕዋት 2 ግዜ ጥራይ ከምፁ ከለዉ ኣቡነ ኣብራንዮስ ግን ኣብ መዓልቲ 7 ግዜ የምፅኡ ነበሩ። ድሕሪ ነዊሕ ተጋድሎ ድማ ብፍቓድ ኣምላክ ክህነት ካብ ጳጳስ ኣባ ክርስቶዶሉ ተቐበሉ። ንኣገልግሎቶም ኣብ ቤተ ክርስቲያን ኣብ ዝኣተውሉ ኣዴና ቅድስት ድንግል ማርያም ልብሰታ ክህኖ ዝኣሮ እንተልብሶም እሞ ናብ ከወይኒ እሳት ይልወጡ ነበሩ። ኣብ መንጎ ቅዳሴ እውን ሰማይ ተኸፊቱ መንበር ስላሴ ይርእይዎ ነበሩ። ሕብስቲ ናብ ፍጹም ስጋ መለኮት ወይን እውን ናብ ፍጹም ደመ መወልደ እግዚኣብሔር ክልወጥ ይርእዩ ነበሩ። ሓደ ሓደ ግዜ እውን ብኣምሳል በጊዕ ብኣምሳል ህፃንን ይረኣዮም ነበረ። ብጀካኣተን 2 መዓልታት ቀዳምን ሰንበትን ኩሉ ግዜ ይፀሙ ነበሩ። እተን 2 መዓልታት እንትኾነ እውን ብኢዶም ዓቂኖም ንእሽተይ መጠን ይበልዑ ነበሩ። ማይ እውን ብመጠን ዘየረዊ ይሰትዩ ነበሩ።
ከም ዓንዲ ተተኺሎም ይጽልዩ። ስግደት ከም መላእኽት ክቁጸር ብዘይከኣል ይሰግዱ ነበሩ። ርሃፅ ከም ፈልፋል ማይ ይውሕዝ ነበረ። ኣብ ትሕቲ ክዳኖም እውን ብሓጺን ዝተሰርሐ ዝባላዕ ጨጓር ማቕ ይኽደኑ እሞ ኣይድቅሱን ነበሩ። ብደመና ተጻዒኖም ክሳብ ሻብዓይ ሰማይ በጽሑ፣ ማለት ጽርሐ ኣርያም ማለት እዩ። ኣብ ቅድሚ ኣብን ወልድን መንፈስ ቅዱስን ከዓ ይሰግዱ። ምስቶም 24 ካህናተ ሰማይ ኮይኖም ሓቢሮም ማዕጠንቲ ሒዞም ክሳብ ዕጣን በቂዖም ነበሩ። ኣቡነ ኣብራኒዮስ ዘሕለፍዎ ተጋድሎ ምስቲ ኩሉ ብቕዓቶምን ምንኩስንኦምን እናጸንዑን እናበርትዑን ብገድልን ብትሩፋትን እናዓበዩ መፁ። ኣብ ልዕሊ ገድሊ ገድሊ፣ ኣብ ልዕሊ ትግሃት ትግሃት እናወስኹ ንሸውዓተ ዓመት ብጀካ ኣባ ኤዎስጣቴዎ ዝተባሃለ ረድኢ ካልእ ከይረኣዮም ብጾምን ብጸሎትን ተወሲኖም ፀሓይን ወርሐን ከይረኣዩ ድሕሪ ምጽናሕ ካብ መዓልታት ሓደ መዓልቲ ቅዱስ ገብርኤል ካብ እግዚኣብሔር ተላኢኹ ብምምጻእ ናብ ትግራይ ክኸዱ ስለ ዝነገሮም ብሰረገላ ተፃዒኖም ኣብ ትግራይ ናብ ዝርከብ መደባይ ወይ እውን በዓቲ ሓሞ እግዚ ከዱ። ምስቶም ኣረጋውያን መነኮሳት ከዓ ብፍቕርን ብርድእናን ክቕመጡ ይጀመሩ። እንደጋና እግዚኣብሔር ባዕሉ እዚኣ ሃገር ክፍልኻ ኣይኮነትን ብምባል ተንስኦም ናብ ኤርትራ ማለት ምድረ ሰራየን ሓማሴንን ክሰግሩ ነገሮም። ኣብኡ ከዓ ምስ ዓበይቲ ሽማግለታት ምስ ዝኾኑ መነኮሳት ንቁሩብ ግዜ ድሕሪ ምጽናሕ ናብ ኤርትራ ንቐሉ። እቶም መነኮሳት ኣሕዋት ከም ሰብ ዘይኮነ ከም መላእኽት ገይሮም ይቆፅርዎም ስለ ዝነበሩ ካብ ትግራይ ከዓ ናብ ኤርትራ ሰገሩ። መጀመርታ ከዓ ኣብ ጥቓ መረብ ኣብ ዓይላ ጉንደት ኣብ ዘሎ ገዳም በጽሑ። ቅዱስ ገብርኤል ተገሊጹ ድማ እዚ እውን ቦታኻ ኣይኮነን በሎም። ካብኡ ናብ ምድረ በዳ ምናልባሽ እውን ጋሽ ባርካ ገጾም ኣቢሎም መስከዱ ብዙሓት ሓራም ዝረኸቡ ገድልን መከራን ምስ በዝሖም ኣብቲ ሓርማ ዝሓልፋሉ ሩባ ምእንቲ ክርገጹ እሞ ክመቱን ሒሎም ወደቑ። እቲ መልኣክ ግና ክትንስኡ ገንሖምን ካብቶም ሓራምዝ ከዓ ኣናግፎምን። ቅዱስ ሚካኤል ድማ ዕረፍቶም ገና ምዃኑ ብጸሎቶም ዝድሕኑ ከም ዘለዉ ሓበሮም። ንሶም ግና ካብቲ ዘለዎም መከራስ ዕረፍቲ ይሕሸኒ ኢሎም ብምላሶም እቲ መልኣክ ተንስእ መሬታዊ ይበሎም። ኣቦና ከዓ ፍቓዱ ይኹን ኢሎም ተንስኡ። ኣብ ኩሉ እናተዘዋወሩ ከዓ ትምህርቲ እናሃቡ ተኣምራት ይፍፅሙ ነበሩ። ካብኡ ከዓ ተላዒሎም ናብ ገዳም ኣቡነ ብፁእ ኣምላክ ጽልማ ኸዱ። ብኽብሪ ድማ ተቐበልዎ። ኣብኡ ከዓ ቁሩብ ድሕሪ ምጽናሕ ናብ ደብረ ቢዘን ክነቕሉ ብዙሕ ተኣምራት እናገበሩን ወንጌል እናምሃሩን ደብረ ኮዳዱ እንደ ኣቡነ ብፁእ ኣምላክ ገዲፎም ናብ ደመና ተጻዒኖም ደብረ ቢዘን ኣቶም። ካብ ዝፈፀምዎ ሓደ መዓልቲ ኣብ ጸሎት ከለዉ 80 ኣግማል ኣብ ነፍሲ ወከፈን 80 ኣጋንንቲ ዝፀዓና ንቅዱሳን ክጻብኦም ክመጻ ከለዋ ርእዮም ገጾም ብትምህርተ መስቀል ብምዕታብ ይትነሳ እግዚኣብሔር ወይ ዘረቡ ጾሮ ወይ ወዩ ጸላእቶ እምቅድመ ገጹ ማለት ካብ መዝሙር ዳዊት ኣውፂኦም እግዚኣብሔር ይትንስእ እቶም ተጻባእቱ ይብተኑ ጸላእቲ ድማ ካብ ቅድሚ ገጹ ይሃድሙ ኢሎም ምጸለዩ ካብ ቅድሚ ዓዩንቶም ተሰዊረን ነፊፀን ናብ ሓደ ጸድፊ ኣተዋ። ከምቲ ጐይታና ኢየሱስ ክርስቶስ ነቶም ኣጋንንቲ ሓሰማታት ኣብ ጌርስዮናን ዝገበሮም ማለት እዩ። ንሸውዓተ ወርሒ ዝኣክል ብዓብዪ ተጋድሎ ከዓ ኣብ ደብረ ቢዘን ተቐመጡ። ብድሕሪ እውን እግዚኣብሔር ንሃገርና ክዘርዋን ወንጌል እናምሃሩ ከዓ ክባርኽዋን ስለ ዝኣዝዞም ናብ ጽልማ ሳልዳይት ብምኻድ ገዳም መስሪቶም ስርዓት ሰሪዖም ማሕበር ኣቒሞም መንፈሳዊ ገድሊ ክጋደሉ ጀመሩ። ብዙሓት ሰዓብትን ኣርድእትን ክገብሩ ድማ ጀመሩ።
በቲ ኣብ እንዳ ኣቡነ ብፁእ ኣምላክ ዝረኣይዎ ምትእኽኻብ ብዙሓት ናብኦም ክመፁ ማሕበር ክኣትውን ጀመሩ። ኣቦና ከዓ ስርዓተ ምንኩስና እናመሃሩ ብሃይማኖት ሰናይ ግብርን ምናንን ፀኒዖም ክጓዓዙ ነቶም ኣርድእቶም ይላበዎም ነበሩ። ብዙሕ መንፈሳዊ ምኽሪ ብቐፃሊ ይመኽርዎምን ነበሩ። ከምዚ እናገብሩ ካብ ዝተጠቀሙለን ብዙሓት ተኣምራት ካብ ዝፈፀሙለንን ዓድታት ከዓ እታ ሓንቲ ዓዲ ሳልዳይት እያ። ኣብኡ ካብቲ ዝገበርዎ ተኣምራት ከዓ ንሓደ ካብ ኣብ ባርዳ ዝመፅእ ሰብኣይ ገና ከይተቀልቀለ ከምዚ ዓይነት ሰብ ይመፅእ ኣሎ ብምባል ድሕሪ ምዝራቦም ልክዕ ከምቲ ዝበልዎ እቲ ሰብኣይ መፅኡ ኣብኦም መንኮሰ። ሓንቲ ንእሽተይ ጓል እውን ካብ ማዕዶ መረብ መፅያ ብኢዶም መንኮሰት፣ ስድራኣ መፅኦም ድማ ብሓይሊ ወሰድዋ። ኣቦና በዚ ነገር ፀሎት ምስ ገበሩ ሩባታት ዓዲ ነፀፉ። እቶም ስድራ እውን ብሕማም ብድብድ ተላገብን ተጠቕዑ። ሽዑ እቶም ስድራ በቲ ግብሮምን ተጣዒሶም ነታ መነኮሳይት መለስዋ። ብፀሎቶም ድማ ነቲ ዝተኣዘዘ ቁጣዓ ኣድሓንዎ፣ ኩሉ ድማ ከም ቀደሙ ኮነ። ኣብራንዮ ዝተወልድሉን ዝዓበይሉን ከባቢታት ኣብ ጎጃም ብፍቓድን ትእዛዝን ኣምላክ ናብ ኤርትራ ክመፁ ሃዋርያዊ ስራሕ ከበርክቱን ክኢሎም እዮም። ኣብ ኤርትራ ድማ ብፍላይ ኣብ ደቡባዊ ማእኸላውን ዞባታት እናተንቀሳቀሱ ስብከተ ወንጌል ኣካይዶም ኣሲሖምን እዮም። ድሕሪ ነዊሕ ግዜ ማለት ኣብ ዝተፈላለየ ገዳማት ምብፃሕን ዝተፈላለየ ተኣምራት ምፍፃምን ብትእዛዝ ኣምላኽ ናብ ዓዲ ሳልዳይ መፂኦም ተቐሚጦም ነይሮም። ኣብኡ እንከለዉ ቦታይ ኣርእየኒ ኢሎም ናብ ኣምላኽ ምስ ጸለዩ ኣዴና ቅድስት ድንግል ማርያም ምስ ሊቀ መላእክት ቅዱስ ሚካኤል ተገልጸትሎም እሞ ኣብ ደብሪ ጥሉል ዓምደ ብርሃን ካብ ምድ ናብ ሰማይ ተተኺሉ ረኣዩ። ኣዴና ከዓ በለ እዛ ትርእያ ዘለካ እያ ቦታካ በለቶም። ከም ገዳም ኣስቄጥስን ከም ገዳም ቆሮንቶስን ከም ገዳም ዋሊ ገይረ ባሪኽያን ቀዲሰልካን ኣለኹ በለቶም። ሽዑ ዘረ ኣብሩክ ዝተባሃለ መኮነን ብስም ቅድስት ድንግል ማርያም ቤተ ክርስትያን ሰሪሑ ምስ ፈፀመ ኣቡነ ኣብራንዮስ ነቶም ደቆም መነኮሳት መነኮሳያትን በቦቶም ፈላልዮም ስርዓት ገበርሎም። ክሳብ ህጂ እውን ንፀሎትን ቅዳሴን ኣብ ቤተ ክርስትያን እንተዘይኮይኑ ናይ መነኮሳትን መነኮሳያትን ዝተፈላለየ በበይኒ እዩ። ናብቲ ገዳም ድማ ብዙሓን እናመፁ ከም ከዋክብቲ ሰማይ ከሰርግዎ ጀመሩ። ወረ ኣቦና ከዓ ኣብ ኩሉ ይስማዕ ስለ ዝነበረ ናብኦም እናመፁ ዝምንኩሱ በዚሖም እቲ ገዳም እውን ደልደለ። እቲ ገዳም ደብረ ጥሉል ኣቡነ ኣብራንዮስ ተባህለ። መብዛሕትኡ እዋን ግን በቲ ኣቡነ ኣብራንዮስ ኣብ ከርሲ ኣዲኦም ከለው ዝፈፀምዎ ተኣምር እንዳቦና ተባሂሉ እዩ ዝፅዋዕ። ኣብ ስብከተ ወንጌል ገድሊ ምንኩስናን ከለው ኣቦና ብዙሕ ፈተና ተፃብኦን ይገጥሞም ነበረ። ይኹን እምበር ንኩሉ በቲ ስሙር ጸሎቶምን መንፈሳዊ ተጋድሎኦምን ብዝገብርዎ ተኣምረታዊ ስርሖምን ይሰግርዎ ነበሩ። ኣቦና ስለታ ርትእትን ተዋህዶ ሃይማኖቶም ካብ ዝተፈተንዎ ክሳዕ ማእሰርቲ ዘብፅሖም ዋና ከም ዝነበረ ገድሎም ይሕብር። እዚ ከዓ ሓደ እዋን ንጉስ ተክለ ሃይማኖት ዝተባህለ ንጉስ ኢትዮጵያ በቲ ግዜቲ ሩባ ሰጊሩ ንገዛኢ ሰራየ ንዝነበረ ዮሃንስ ንኣቦናን ንመምህራን ሕጊ መነኮሳት ደብረ መርቆሬዎስን ደብረ ድማህን ዝኾኑ ኣባ ለኣከ ወልድን ኣባ መስዋዕተ ጽዮንን ኣባ መፍቀሬ ክርስቶስን ከምኡ እውን ኣሲሩ ክስደዱ ኣዘዞም። በዚ ትእዛዝ እዚ ከዓ ኣብ ቤት ማእሰርቲ ተመቑሑ። ኣብኡ ኮይኖምን ድማ ብትግሃት ናብ ኣምላኾም ይልምኑ ነበሩ። ቅዱስ መልኣኽ እናተገልፀ ድማ የፀናንዖም ነበረ። ክፉእ እውን ከምዘይቀርቦምን ከምቲ ፀላእቶም ዝሓስብዎ ዘይኮነሲ
መረብ እውን ከምዘይትንክፎም ገለጸሎም። እቲ ማእሰርቲ እውን ንጽቡቖምን ንደቆም ምስክር ክኸውን ምዃኑ ነገሮም። ኮይኑ ድማ ኣቦና በቲ ከባቢ ህዝቢ ፍቱው ስለ ዝነበሩ እቶም ህዝቢ ብፍላይ ህዝቢ መራጉዝ ኣቦና ኣሕሊፍና ኣይንህብን መረብ እውን ኣይነሳግሮምን ብምባል ተቃውሞ ኣለዓዓሉ። ኣቦና ስለ ተዋህዶ ሃይማኖት ቦቶም ዓለውቲ ሃይማኖት ፈተውቲ ስልጣኖምን መከራ ይበፅሖም ከም ዘሎ ብዝተረድኡ ስልኦም ክሳብ ሞት ክበፅሑ ንሓድ ሕድኦም ማሕላ ገበሩ። ዘናግፍሉ ሜላ ድማ ሓሰቡን ምኽሪ ድማ ገበሩ። ነቲ ምኽሪ ድማ ነቲ ገዛኢ ኣሕሊፎም እኳ እንተነበሩን ነቲ ምኽሪ እውን ሰሚዕዎም እንተነበረን ፀኒሑ ምኽሪ ጸላእቶም ሰሚዑ ንንጉስ ፈሪሑን ሓሳቦ ስለ ዝቐየረሎምን ዓብዪ ባእስን ውግእን ኣንጻር ገዛኢ ገበሩ። 30 ዝኾኑ ካብኣቶም ከዓ ኣብቲ ባእሲ ተቐትሉ። ኣቦና እዚ ነገር ምስ ሰምዑ ሓዚኖም ትሕርምቲ ብምግባር ምብላዕን ምስታይን ኣበዩ። 4 ሰብኣይ ምስ ወድኡ ከዓ እቲ ክእሰሩ ዝኣዘዘ ንጉስ ተክለ ሃይማኖት ተቐስፈ ብክብሪ ድማ ካብ ቤት ማእሰርቲ ወፁ። ቅድሚ ናብ ገዳሞም ምምላሶም ድማ ብዙሓት ቦታታት እናምሃሩን ምስ ቅዱሳን እናተራኸቡን እግረ መገዶም ዑደት ኣካየዱ። ንዕረፍቶም 2 ዓመት ክተርፎ ከሎ ነቲ ቅድም ኣብ ግዜ ህፃንነቶም ካብ ምድሪ ደምብያ ኣትሒዙ ዝተኸተሎም ኣካለ ክርስቶስ ንዝተባህለ ተመሃራዮም ቀዳማይ ወደይ መስቀለይን መንበረይን ሂበካ ኣለኹ በልዎ። ኣባ ኣካለ ክርስቶስ ኣሽንኳይዶ ብሂወትኩም እንከለኹም ብድሕሪኦኹም እንትኾነ እውን ኣብ መንበርኩም ክቕመጥ ኣይደፍርን እየ በሎም። እዚ ብናተይ ፍቓድ ዘይኮነስ ብናይ ጎይታ ቃል እዩ ዝብለካ ዘለኹ ምስ በልዎ ሕራ ይበለ። ሽዑ ኣቡነ ኣብራኒዎስ ንምሉእ ማሕበር ኣኪቦም ብድሕሪኦም ንኣባ ኣካለ ክርስቶስ ከም ዝሸምሎም ገለጹሎም። ደጊም እቲ እግዚኣብሔር ዝሃቦም ዕድመ ከም ዝኣኸለ ኣፍለጥዎም። ኣብ መወዳእታ ጎይታ ምስ ቅድስቲ ኣዲኡን ምስ ቅዱሳን መላእክትን ተዓጂቡ ብምምጻእ ከምቲ ንኹሎም ቅዱሳን ዝሃቦም ቃል ኪዳን ንኣቡነ ኣብራኒዮስ እውን ቃል ኪዳን ሃቦም። ኦ ፍቁሬ ኣብራኒዮስ፣ ዝኽርኻ ዝገበረ ቤተ ክርስቲያንካ ዝሃነፀ ኣብ ገዳምካ ዝመንኮሰ መፅሓፍ ገድልኻ ዘፅሓፈን ሓጢኣቱ ክስረየሉ ኣቲ ዘይሓልፍ መንግስተይ እውን ንዘለኣለም ከንብሩ እየ ዝብል ቃል ኪዳን ተዋህቦም። ጎይታ ባዕሉ ስለቲ ሃዋርያዊ ትዕግስቶምን ሰማእትነቶምን ድንግልንኦምን ብቓሉ 3 ክብሪ ሃቦም። ንእሽቶ ሕማም ከዓ ሓሚሞም ዕለት 21 ነሓሰ ነፍሶም ካብ ስጋኦም ተፈለየት። ነፍሶም ከዓ ብኢድ መላእክት ብክብሪ ናብቲ ናይ ዘለኣለም መሕደሪ ኣኸደት። መቃብሮም ከዓ ኣብ ጥቓ እቲ ዓብዪ ቤተ ክርስቲያን እንዳቦና ንበይኑ ቤተ ክርስቲያን ቅድስቲ ማርያም ተሰሪሕሉ ብክብሪ ተዓቒቡ ይርከብ። ጥቓ እቲ መቃብሮም ዘለዎ ቤተ ክርስቲያን ድማ ኣቦና ደው ኢሎም ዝጽልዩሉ ከም ዝነበሩ ዝፍለጥ 2 ኣእማን ኣለዉ። ነዘን ኣእማን ድማ ግብፃውያን ጳጳሳት ስለ ክብሪ ኣቦና ክብሉ ይሳለምዎንን ከም ዝነበሩ ይፍለጥ። እዚ ከዓ ዜና ገድሊ ኣቦና ካብ ሃገርና ሓሊፉ ካብ ኢትዮጵያ ሓሊፉ ግብፂ በፂሑ ከም ዝነበረ ዘረጋግፅ እዩ። በረኸትን ኣማላድነትን ናይ ቅዱስ ኣቦና ኣቡነ ኣብራኒዮስ ምስ ኩልና ንዘለዓለም ዓለም ይኹን።